سلام نايلو معنتي فيلمنا كوني ዝተባሃለት በዓልቲ ሓዳር ከፋልጠና እዩ ብድሕሪኡ እውን ኮኒ ምስ ውሽማኣ ዝለመደቶ ወልፍፃወታዊ ርክብ ናበይ ኣንፈት የዝራ ሓዳራ ኸናብ ከመይ ይበፅሕ ሓቢርና ንከታተሎ ይኸውን ሰናይ ምክትታል ሰላም ከምዚ ዓይነት ቪድዮ ናባኹም ንኽነብፅሕ ብንኡሱ 8 ሰዓታት ይወስደልና ንኣኹም ግን ሰብስክራይብ ምግባር ናይ ሰከንድ ስራሕ እያ እሞ ንቪድዮና ላይክ ነዚ ቻናል ሰብስክራይብ ብምግባር ቪድዮኹም ጀምሩ ፊልምና ዝጅምር ኮኒ ዝተባሃለት በዓልቲ ሓዳር ኣቑሑ ገዛ እናሓፀበት እዩ ኣብዚ ህሞት እዚ ሰብኣያ ኤድዋርድ ይመጽእ እንዳ ኤድዋርድ ብጣዕሚ ዝፋተው ስድራ ቤት እዮም ኮኒ ስራሕ የብላን ናይ ገዛ ሰብያ ሰብኣያ ኤድዋርድ ግን ናይ ባዕሉ ዝኾነት ንእሽተይ ትካል ኣላቶ ሓደ እዋን ኮኒ ንወዳ ናይ መዓልቲ ውልደቱ ውህብቶ ክትገዝእ ትወፅእ እታ መዓልቲ እውን ብህቡብላ ንፋስ ዝተመረት መዓልቲ እያ ነይራ ኣብ መንገዲ እውን ምስ ሓደ መንእሰይ ትላተምሞ ይወድቁ ብድሕሪኡ ዝተበታተነ ኣቑሑቶም ናብ ምእራይ ይኣቱ ብድሕሪ እዚ ኣቑሑቶም ኣራርዮም ምስ ወድኡ ታክሲ ንኽትረክብ ዝሕግዛ እንተደኣ ኮይኑ ተሓቶ ንሱ እውን እሺ ኢሉ ዋላ እኳ እንተሞከረ ኣይተሳኽዐሉን ተመሊሱ እውን ናይ ኮኒ ኣጋራ ተጎዲኦም ምዃኖም ምስተዓዘበ መንበሪ ገዝኡ ቀረባ ከም ዝኾነ ነጊሩ ቁስላ ንኽፀርገላ ይጥየቓ ኮኒ እውን እሺ ኢላ ገዝኡ ትኸይድ ገዝኡ ምስ ኣተወቱ እውን ብዝረኣየቶ ናይ መፅሓፍቲ በዝሒ ብጣዕሚ ትግረም ፓውል መጽሐፍ ሸያጢ ከም ዝኾነ እናነገረ እቲ ሸቓቕ ቤት በይ ምዃኑ ይሕብራ ከይዳ እውን ትተሓጻጸብ ኮኒ ወዳ ከይጭናቕ ደው ኢላ ቶሌላ ከም ትመጽእ ትነግሮ ፓውል እውን ስልኪ እናውግዐት ብርሑቕ ኮይኑ እናረኣያ ብመልክዓ እናተገረመ እዩ ነይሩ ብድሕሪ እዚ እውን ሃንደበት ከይሓሰበቶ በረዳ ኣብ እግራ ይገብረላ ኮኒ ፓውል ክሳዕ ክንድዚ ስለ ዝቐረባ ደስ ኣይበላን የቕኒየለ ኢላ ክትከይድ ምስ በለት እውን ሓንቲ መጽሓፍ ንኽተንብብ ይጋብዛ ንሳ እውን ወላ ደስ ከይብላ ሓንቲ መጽሓፍ ሒዛ ንገዛ ትኸይድ ገዛ ምስ ከደት እውን ወዳ ነቲ ቁስላ ይሪኦ እሞ ፎቶ የልዕሎ ኣቦኡ ምስ መፀ እውን ኣዲኡ ከም ዝቆሰለት ነጊሩ እቲ ፎቶ ይሂቦ ኤድዋርድ እውን እንታይ ከም ዝኾነ ትጠይቁን ንምንታይ ዘይደወልክለይን ምስ በላ ሓደ መንእሰይ እዩ ሓጊዝኒ ሰብ ስለ ዝረኸብኩ ድማ ካብ ስራሕ ከተኣጓጉለካ ኣይደለኹን ትብሎ ሰብኣይ እውን ንፓውል ወይኒ ገዚኣ ክተመስግኖ ከም ዘለዋ ይነግራ ኣብታ ምሸት ንሳ ድማ ኮኒን ኤድዋርድን ከም ሰብኣይን ሰበይትን ፍቕርና ስርሑ ንዕዘብ ንፅባሒቱ እውን ኮኒ እታ ናይ መጽሓፍ ሓሳብ ክተስታውሳ ይደለየት ነይራ ይኹን እምበር ካብቲ መጽሓፍ ዝወደቐ ናይ ፓውል ቴሌፎን ቁፅሪ ዝሓዘ ብጣስ ወረቐት ትረክብ ኮኒ ንዘይምድዋል ወሲና እያ ነይራ ይኹን እምበር ንባዕላ ስልኪ እናደወለት እያ ረኺባቶ እታ ቴሌፎን እውን ትፅውዕ እሞ ኮኒ እውን እንታይ ከም እትብሎ ስለ ዝጨናቓ ክትዓፅዋ ትሓስብ ኣብታ ቅፅበት ንሳ ድማ እታ ስልኪ ትለዓል ኮኒ እውን ንዝግበረላ ነገር ኩሎ መስጊና እታ መጽሓፍ ክትምልሰሉ ኣድራሻ ስርሑ ተሓቶ ፓውል እውን ናይ ስርሑ ኣድራሻ ክንድምንጋር ገዛ ሒዛሉ ንኽትመጽእ ሻሃሰትያ ንኽትከይድን ይዕድማ ቡና ተሰቲ ዝነበረት ኮኒ እውን ቡና ኣሸንድያ ሻሂ ንምስታይ ናብ ፓውል ገዛ ትኸይድ ገዝኡ ምስ በጽሕት እውን ጃኬታ ንኸውፀላ ይጥየቓ እሞ ጃኬታ ይውፀላ ኣብዚ ቅጽበት እዚ ፓውልን ኮንን ይቀራረቡ እዚ ክፍተት ተጠቒሙ ድማ ዝባናን ክሳዳን ይነኻኸኣ ፓውል ሻሂ ከምፅእ ኢሉ ይኸይድ እሞ ኮኒ ድማ እናተዛወረት ኣብቲ ገዛ ዝነበሩ መጽሓፍቲ ምጉብናይ ትጅምር ብድሕሪ እዚ እውን ናይ ዓይነ ስውራን መጽሓፍቲ ርኢ እሞ ብኸብዲ ኢዳ እናዳሰሰት እናሃለወት ፓውል ይመጽእ እሞ ዓይና ክትዕምት ነጊሩ ኢዳ ብምሓዝ ከመይ ከም ዝንበብ ከምህራ ይጅምር ኣንቢቦም ምስ ወድኡ እውን ፓውል ኢዳ ይሰደዳን እዚ ዝተዓዘበት ኮኒ ሻሂኣ ከይወደአት ገዛ ክትከይድ ትውስን ኮኒ እውን ናይ ዘጥፍአ ሰብ ስምዒት እናተሰምዓ ስለ ዝነበረ ንበዓል ገዛ ውህብቶ ሒዛሉ ትኸይድ ሰላም ምስ በለቶ እውን ግዜ ክህባ ይከኣለን ሽዑን ሽዑ ናብ ስርሑ ተመሊሱ ገዝኦም ምስ ከዱ እውን ኮኒ እቲ ዝደለየቶ ኣቓልቦ ካብ ሰብኣያ ክትረክብ ኣይከኣለትን ሓዲግዋ ናብ መደቀሲኡ ይኸይድ ንፅባሒቱ እውን ኮኒ ናብ ፓውል ትኸይድ ደስ ዝብል ደርፊ እናሰምዐ እዩ ነይሩ ስለ ዝኾነ እውን ብዛዕባ እቲ ደርፊ ተሓቶሞ ንሱ ድማ ብዛዕባ እቲ ደርፊ ሓዲጉ ሓቢሮም ንኽድንሱ ይጥየቓ እናደነሱ እውን ኮኒ ድሓር ዘጣዓሳ ነገር ንኸይትገብር ክትጥንቃቕ ትምኩር ስለ ዝኾነ እውን ገዛ ክትከይድ ከም ዘለዋ ወሲና ወፂኣ ትኸይድ ነገር ግን ጃኬታ ረሲዓ እያ ነይራ ጃኬታ ክትወስድ ምስ ተመለሰት እውን ኣብ ውሽጢ ክልቲኦም ዝነበረ ስምዒት የተሓቋቑፎም እሞ ኮኒ እውን ሓሳብ ገዲፋ ስቕ ትመርጽ ዝገበሩ ምስ ገበሩ እውን ኮኒ ንገዛ እናኸደት ብዛዕባ እቶም ተፈጢሮም ዝነበሩ ኩነታት ትሓስብ ኣሰዓዕምኡ ኣነኻኽኡን ኩሎ ብዓይና እጅል ክብላ ይጅምር ኮኒ እውን እዚ ክእለቱ እዩ ከም ድሌቱ ገይሩ ክጥቀማ ክትፈቕደሉ ዝገበራ ሕዝብ ዘላቶ ስምዒት ግን ብጣዕሳ ምብካእ እያ ጀሚራ ገዛ ቅድሚ ምብፃሓ ድማ ካብ ባቡር ወሪዳ ብእግራ ትሳለ ኣብ ካሊእ ሸነኽ ድማ ኤድዋርድ ምስ ዓርኩ ንሪኦ እቲ ዓርኩ እውን ሎማዓንቲ ኣብዚ ጨረታ ንኮኒ ረኣኽዋን እንታይ ኮይና ዘይመፀት ይብሎ
ኤድዋርድ እውን ይጠራጠር ሞ ኣብታ ምሸት ንሳ ድማ ኤድዋርድ ትፈቱኒ ዶ ኢሉ ይሓታ ኮኒ እውን ወይ ፈቶካ የላ ስርሑ ንኽሰርሕ ገዲፋቶ ትኸይድ ምስ ፓውል ዘለዋ ነገር እውን ኣብ ክንዲ ምቁራጽ ከም ሰብኣያን ከም ውሽማም ሒዛቶ ክትቀጽል ተሓስብ ንኽልቲኦም ናተይ ክገብሮም እየ ኢላ እውን ንባዕላ ትእምን እቲ ስዒቡ ዝመጽእ ጸገም ግን ዋላ ሓንቲ ሓሲባትሎ ይትፈልጥን ድሕሪ ግዜያት እውን ምስ ፓውል ዝነበራ ጻኒሒታት ብጣዕሚ እያ ተስተማቕሮ ነይራ ሓደ እዋን እውን ምስ ፓውል ምሳሕና በልዐት መሳርሕቱ ንኤድዋርድ ይርአ ድሕሪ ግዜ እውን ኮኒ ምስ ሰብኣያ ርክብ ምግባር እናኸበዳ ይመጽእ ኩሉ ግዜ ሓሳባ ምስ ፓውል እዩ ዝዕዘር ኮኒ ነፍሳና ተሓጸበት ኤድዋርድ ምስኣ ክሕጸብ ይመጽእ እሞ ኮኒ ግን መገዛ ሰብኣያ ትጽየፎ ክነኻ ስለ ዘይደለየት እውን ገዲፋቶ ትኸይድ ንጽባሒቱ እውን ምስኡ ክትከውን ደልዩ ሓቢርና ንኺድ እንተበላ ንሳ ግን ዘሎን ዘየለን ምኽንያታት ደራዲራ ከምዘይ ትኸይድ ትነግሮ ኤድዋርድ እውን ናይ ሰበይቱ ከምዚ ምዃን ንኽጠራጠር ይገብሮ ሓደሽቲ ክዳውንቲ ክትገዝእ ከላን زي كم قدما صغرات تلو كتسرح كلن زخنه ነገር ከም ዘሎ ይጠርጥር ሓደዋን ኮኒ ና ፓውል ናኸደት መሓዙታት ረኸበንሞ እምቢ ከም ዘይትብል ገይረን ምሳሕ በሓደ ንብላ ይብላ ምንም ክትገብር ስለ ዘይካኣለቱን ንፓውል ደዊላ ጸኒሓ ከም ትመጽእ ትነግሮ ፓውል እውን ምጽባይ ተሃኪዎ ናብቲ ዘላቶ ሆቴል ይመጽሞ ኣብ ሽንት ቤት ተረኺቦም ዝለመድዎ ይገብሩ ኮኒ እውን ትምለስሞ ብዛዕባ ስድራን ብዛዕባ ዝሙትን ይዋጋዓ እቲኣ ሓንቲ መሓዛ ኣብ ልዕሊ ሰብኣ ዝሙት ምግባራ ከም ዘጣዓሳ ትዛረብ ኣብዚ ሰዓት እዚ ኮኒ ትድንግጽ تخكل كم زي كونتون تردأ مس محازوتات تفلاليا نا باول مسكدتون بزعب زغبرو زلو نجر تتعس كم زلا كتنغرنا بلت نجر ولفو يكوين واغن صوتاو ركبنا مغبار ياتو بدحرزي ادوارد نتين كوني مس باول زرا سرحتنيا كاب سراح يسوغو تي سرحتنياون بمسغاغو تقطعو مجمريا نبعل تجزون كالي نغرو افكالي شنخدما كوني نايغزا سرحتي باغبابو مسرح يابيا حساباون تبتاتيني يزلو حدا شع صبحي حرا حدا شع دما ودا كاب تمرت بيت ممصا ترسعو ادوارد ون زيك ገንዘብ ይጅምርሞ ሓደ ነገር ከም ዘሎ ርግጸኛ ይኸውን ስለዝኾነውን ኤድዋርድ ንሰበይቱ ንኽከታተል ሰብኣይ ምድበላ እቲ ዝከታተል ሰብኣይ ውን ዝሙት ከም ትፈጽመሉ ዘላ ብፎቶግራፍ ደግፉ መርቱዕ ሒዙሉ ይመጽእ ድሕሪ እዋናት ውን ናይ ፓውል ጸባይ ዝተቀየራ ኮኒ በአካል ክትረኽቦ ምእላሽ ትጅምር ምኽንያቱም ውን ስልኪ አየልዕልን በዚ ድማ ዳርጋ ዕብዲ ተቀየር ድሕሪ ዝኾነ ሰዓታት ግን ናብ ዝኾነ መሸጢ መጽሐፍ ምስ ዝኾነት ጎርዞና አተው ትሪኦ ተኸቲላውን ተአቱ ተናዲዳ ኣብ ቅድሚ ታጓል ተወቅዖ ፓውል ግን መሓዙ ጥራሕ ከም ዝኾነ ከርዳይ ምኩርሞ እዚ አኽልኒ ኢላ ተናዲዳ ክትከይድ ምስ በለት ፓውል ሓቂፉና ሳዕማን ከሎ عرف كتب له كالتن كيتمناتت كداناتو صمو زلمدو تكبار يغبرو اتي حقي تتغهدلو ادوارد نابناي باول مندر ممصا يبزح لو ما انت جن قديفو كخيد ايدلين كلتي مواقعم صقمم كفتحو بمحساب نابناي باول غزا يخيد باول ون ادوارد نزحتو حطوتات ان حججاي ملسلمو ادوارد ون كمنم حاسيبو نديتو كقصاصر يفتن ኮይኑ ግን ንበዓልቲ ገዝኡ ዝሃባው ህብቶ ኣብ ናይ ፓውል ገዛ ምስ ረኸቦ ብጣዕሚ ናደድ ተናዲዱውን በታው ህብቶ ገይሩ ንፓውል ርእሲ ሃርሞ ፓውል ውን ካብ ርእሱ ብዙሕ ደም ፈሲስዎ ውኑ ይስሕት ኣብዚ ቅጽበት ኤድዋርድ ብጣዕሚ ድንግጽሞ እንታይ ከም ዝተገበረ ዝተጋሃደሉውን ጸኒሑ ነበረ ጸኒሑውን ኤድዋርድ ኮኒ ንፓውል ዝሓደገትሉ መልእኽቲ ክሰምዕ ይጅምር እቲ መልእኽቲ ውን ኮኒ ምስ ፓውል ዘለዋ ርክብ ከም ዘቋረጸትን ስድራ ቤታ ክትንከባኸብ ካብ ፓውል ትፍለ ከም ዘላን የረድአና እዚ ነገር እዚ ብምንም ክምልሶ ከም ዘይኽእል ዝተረድኦ ኤድዋርድ ነቲ ናይ ፓውል ሬሳ ናብ ናይ መሬት ምንጻፍ ተቐሊሉ ናብ መኪኑ ኣትዩ ወስዶ ብድሕሪ እዚ ናይ ወዱ ናይ ትምህርቲ ቤት ዕድመ ስለ ዝነበሩ ናብኡ ይኸይድ እቲ መድረኽ ምስተዛዘመ ድማ ገዝኦም ይኸዱሞ ወዱን ሰበይቱን ኣደቂሱ ናብ ሰብ ዘይበጽሖ እንዳጓሓፍ መደርበይ እቲ ሬሳ ይድርብዮ ብዝተኻሉ ዓቕሚ እውን ብዙሕ ዝበሃል ጓሓፋት ይኽምረሉ ንጽባሒቱ እውን ኤድዋርድ ምንም ከም ዘይተፈጠረ ናብሩ ይቕጽል ድሕሪ መዓልትታት እውን ፖላዊስ መጽኦም ብዛዕባ ናይ ፓውል ምጥፋእ ይጥይቕዋ ብዝተኻእላ መጠን እውን ትምልሰሎም እቶም ፖላዊስ ምስከዱ ድማ እታ ፓውል ዝሃባ መጽሐፍ ናብ እንዳጓሓፍ ተእትዋ ድሕሪ ሰሙናት እውን ናይ ፓውል ሬሳ ኣብ እንዳጓሓፍ ተደርቢ ይርከብ ፖላዊስ እውን ተወሳኺ ሕቶታት ንምሕታት ናብ ኮኒ ገዛ ይመጹ ከም ዝሞተ ምስ ነገርዋ ደንጊጻ ዋላ እኳ እንተነበረት ኣብ ቅድሚ እቶም ፖላዊስ ግን ንባዕላ ትቆጻጸር ኢሎም እውን ኤድዋርድን ኮንን ነቶም ፖላዊስ ሓስዮም ይሰድዎም ኮኒ እውን ናይ ኤድዋርድ ጃኬት እናፈተሸት እቲ ብሕቡእ ምስ ፓውል ዝተለዓለቶ ፎቶታት ትረኽቦም ምስ ሰብኣያ እውን ነስሐኦምን ጥፋቶምን ይዋግዑ በዓል ገዛ ዝሃባ ናይ ቅድሚ ሕዚ ውህብቶን ተራእየት እውን ሪኣቶም ዘይትፈልጥ መልእኽትታት ትርኢ ኣብዚ ሰዓት እዚ ሰብኣያ ከም ዝፈትዋን ፍቕሩ ዝገልጸሉ መንገዲ ዝተፈለየል ምዃኑ ትግንዘብ
ኤድዋርድ እውን ንፓውል ከም ዝቀተሎ ክዛረባ ምስ በለ ኮኒ ግን ዓዲ ቀይርና ኩሉ ጥፋኣትና ይቅረ ተባሂልና ሓድሽ ህይወት ንጀምር ትብሎሞ እሱ እውን ይስማዕማዕ ፊልምና እውን ኣብዚ የብቅዕ እዚ ናይ ፊልሚ ታሪክ እንተዳኣፈቲኹሞ ንቻነልና ሰብስክራይብ ንቪዲዮና ላይክ ብምግባር ኣብ ቦታ ኮሜንት ሓሳብ ርእይቶኹም ኣቕምጡልና ኣብዚ ዩቲዩብ ቻነልና ካብ ዝተጠቅዑ ፊልምታት ንምርኣይ ካብዘን ክልቲአን ንሓደን ጠውቁ